ዮሐንስ መጥምቅ አብ ወወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብ ካብ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣብ ናይ ቅድስት ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅድስት ስላሴ ኻውን ክሳዕ መወዳእታ እስትንፋስ ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ህዝቢ ካብ ፀሓዮም መፈውሶም መገሻ ንዝኸዱ ቦታትናን ኣሕዋትናን ብቑኑዕ መገዲ ምርሓዮም ሞ ብሰላምን ብጥዕናን ነናቦቶኦም ምለሶም ነፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልብፁንዓትን ሓያላት ዝኾኑን ምለስ ኩሉ ሰዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ንዝሞቱን ዝዓረፉን ነፍሳቶም ነፍሳት ኣቦታትናን ኣሕዋትናን ነፍሲ ተክለ ሃይማኖት ተስፋ ስላሴ ገብረ እግዚአብሔር ክፍለ ማርያም ገብረ ዮሐንስ ተክለ እግዚእ ብርሃነ መስቀል ቃል ኣብ ኣምሃ ስላሴ ወልደ ትንሣኤ እግዚእ ሃረያ ወለተ ሐዋርያት ወለተ ማርያም ወለተ ኢየሱስ ነፍሶም ዓረፍ ክርስቶስ አምላኽና በኢየሩሳሌም ሰማያዊት ዋግኦም ክፈሎም ብዕጣንን ብቁርባንን ብወይንን ብሜሮንን ብመራህትን ብማገረጃ በመጽሐፍትን ምንባባትን አቅሑ ቤት መቅደስን ንዝሓቢ ባርኽ ኦ ክርስቶስ አምላኽና ምሕረት ንምርካብ ኣብ ዝምሳናት ኣገሮም ንዘለዉ ኩሎም ረሕረሓሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕርቡልካ ኩሎም ተቐበለሎም ንዝተጨነቐ ሰብነት ኩላ ሕጉስ ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮን ንዘለውን بمرير مجزعتي نزتتحزو أو أملاخنا بمحرتك دحنون أو ممهرنا يسوع كروسوس نبخا أبن نصلي له جزية خنزكرهم نزعزونا كلهم أبسميات من قصة ذكرهم نعين حتياتنا باري خاون ذكرني وقويتا حزب خاد حرس خبارك نزل على محل ومن عبيهم مارموزيو وتسالو لالكان باباسات episcoposat كساوست ورياكونات وكلهم حزب كريستيان سماء يسمع مدرون سنتبر مساتات حنزواني دانقصو لا تنبر تنسى بفقاد أبو ورد أماريام تانقد بنصدنقلنا እግዚአብሔር ተወልደ وستباهنا ተነብረ ገጽ በረኸት ንግስናቱ ተቀበለ ካባት ባተዲ መግብና ደለ ከምፃናት በኸየ ብጋት ተመላለሰ ከም ሰብ ተራየ በብንእሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ነጽር ከመ እንተ ብእሲ بوسجدا مهادر مهاد يابلو استمكر بحير ملكوتو مكان تظلمت ساره
ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ አውስኡ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ ቅዱስ ቅዱስ እግዚአብሔር በስላሴሁ እንዘ ነጋሲ ለሊሁ አየ ትሕትናሁ ከመ ገብረ ተዘከረነ እግዚኦ በውእተ መንግሥትከ ሊቅነ ተዘከረነ እግዚኦ መንግሥትከ በከመ ተዘከርኮ ለፈያታዊ ዘየማን ዘሃሎከ ሰብ ዝፈጠረ ንኣዳም ካብ ኣሩት ሓጢኣት ናፃ ምእንቲ ኸውፅእ ኣእዳው ንመከራ መስቀል ዘርገሐ አንስኦ እደዊክሙ ቀሳውስት ሌሊት እንተ ባቲ አመያ ገብዎ ነሳብስዐ በእደዊሁ ቅዱሳት ወብፁዓት ለእንበለ ነውር ሰማይ ነባኻ ነባብኡ ጠመተ አመስገነ ባሪኹ ቆረሰ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱ ሃቦም እዚ ህብስ እዚ ንሕድገት ሓጢኣት ምእንታኹም ዝቁረስ ሥጋ እዩ እንኩብልዑ በሎ አሜን እግዚእነ አምላክነ ከመ ዝንቶ ውእቱ
ማይን ወይንን ሓዊሱ ከኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦ አሜን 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 ናመን ወንናመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በማን ናምን አይሁድ ሓዝዎ ነቲ ሰራዊት መላእክቲ ብምፍራህን ብምርዓድን ዝቖምሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኒ ብኹናት ወቅዕዎ ነቲ ንእስራኤል ንሰብዓኝ ካብ ሓደ እምኒ ማይ እንትዕዘሰዮም ንጽምኡ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንመጥቅስ ዕሎ ሞተ ከምቲ ብቓል ኪዳን ነቦታትና ዘተስፎ ንሞታት ከተንስኦም ሞተ ንዜኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ ምጽአተከ ንሴብሐከ ወነታምነከ ንስእለከ ወናስተብቅዓከ ኦ እግዚእነ ወአምላክነ ዕንፀይቲ መስቀል ኣውረድዎ ብወፍታ ገነዝዎ ኣብ ሓድሽ መቃብሩን ቀበርዎ ኣብ ሳልሰይቲ መዓልቲ ካብ ሙታት ተበሊት ተንስአ ናብቲ ደቀ መዛሙርቱ ተኣኪቦም ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሓል ተሓውሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስቲ እዝን ናብዚ ጽዋዕ እዝን ከምዓቶም ትቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮን ዘለዓለም ዓለም ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን እግዚኦ ማረነ እግዚኦ መሃከነ እግዚኦ ተሳሃለነ ኩሉ ልብን አስተጉዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይየሉ ለትውልደ ትውልድ ዓለመ ዓለም ኩሉ ህዝብኻን ዘለዓለም ዓለም ንህይወትን ካብ ርስሓት ሓጢኣት ንምንጽሓን ክኾኖም ሓደ ገርካ ሃቦም ሃበ
በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ወፈወሰነ ጥርሱፎራ በዝንቱ ጥርሱፎራ መብከነ ከመ ብከንየው ለኩሉ ዓለም ዘለኩሎ ዓለም ለማለም ወለዓለመ ዓለም ከስሙ ለእግዚአብሔር ቡሩክ ስሙ ለእግዚአብሔር ቡሩክ የመጽእ ወቡሩክ እግዚአብሔር በስመ እግዚአብሔር ባረከ ወይትባረክ ስብሐቲሁ ስመ ስብሐቲሁ ይኩን ለይኩን ይኩን ለይኩን ለይኩን ቡሩክ ለይኩን ፈኖ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ጥበብ ሃገራ በእዩ ምሕደርያ ኸበእዩ ወሰና ኸበእዩ አሰር መገዳ በይት አበእዩ ባሕሪ ተሳግሩ ብቐይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ምዋእቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላ ካብ ኩሉ ሰብ ተረስዐት ካብ ኩሉ ኣዕዋፍ ሰማይ እውን ተሓበት ንዓዞ ጥረዩ ምስ እግዚኣብሔር ተዓራረኹ ንዓፀሉ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀለት ከዓ ንሳም ቀዳመይቲ ኮይና ትርከብ
ኣብ ዕርጋን ከላን ኩሉ ትሕድስ በብትውልድ ምናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ጽንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓት ዘልዩኻ መጎሲ ይረኽቡ بمجد حق تغيد أب حقنا سبت حدر نزفقر واطريد من كتب من مزاقب تمتلغت ملن بعسر صدقة ملالس انتو نقول زفلت نسي فلتات نقول زمرمر نسي مجد عقنا نسون ياي كفتاوي ونسرال قدسنا هبو بدحرزي أمدري ترأيت كم سبو انت ملالست النون قزار سابيتها نست شوعات عنو داغا قمت سبعة حردت ناقل زارسا ويني أبقن عزللت ما أداون عسنادت ناقل قدتا بنوع سبكات فلتزيب لنا ما يلقسنا بلت لاخت نتعوم عمرز قرلم كام بالسيب العو ويني مستيو دنقرنا حديثكم بهوات نورنا بلت سوعات تبهب ذتبع لقنا بتبحات سقاو تبجونا بمساد دمو تشاتنا نزال عالم من قسو زحرينا مدحننا أيو وحرينا لمن قسو لعالم عالم ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ ንድግ ለዘአበሰ ለነ ኢታብአነ እግዚኦ ውስተ መንዞት አላ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ምሕረትከ ላክነ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ ላክነ ወበከመ አበሳነ ለመድኃኔዓለም ይቃወሞ ቅድሜሁ ለመድኃኔ ወይኬልልዎ ለመድኃኔዓለም
ስጋሁ ወደምሁ ለመድኃኔ ዓለም መገጹ ለመድኃኔ ዓለም አሁን ለክርስቶስ ንገኒ ላተቃወሟት ርእሰክሙ ንርአዮ ባእየንት ወንትበሆበ አይዳወ ከመ ንትፈሳይ ቦቱ በጊሬም ጻቡ ክንሕጓስ ባይንትና ንርአዮ በዳውናው ንጥባሓዮ ስጋኡ ምዝህብስቲ እዚ ሓደ ይኹን ደምውን ናብዚ ጽዋዕ እዚ ይፍሰስ ሓካባና ሓደ እኳ ነዚ ህብስቲ እዚ ክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዶ ለእግዚአብሔር በፍርሃት እግዚኦ እግዚአብሔር አብ ኀዜ ኩሉ ዓለም እግዚአብሔር ጸሎተ ንስሓ እግዚአብሔር ኦ ጎይታ ኩሉ ዓለም ዝሓስካ እግዚአብሔር ኣብ ቁስል ነፍስናን ስጋናን መንፈስናን ትፍውስ ንስኻ ኢኻ በኣብ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቦና ጴጥሮስ ንስኻ ኸውሒኻ ኣብ ርእሲ እዛ ኸውሒ እዚኣን ቤተ ክርስቲያን ኢካ ህንሳኤ ናይ ሲኦል ኣፍ ደጌታት ከጥፍዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣሕዋተይን ኣሓተይን ኣጽኒዕካ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ንዝኾንኩ ንዓይን ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወወልዱ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በኣይ በቓል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚአብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀር ሰቢኻ እሞ ኦ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦም ብንሰርሖም ብንሓስቦን ኩሉ ንዓኻ እንተበደልና ካብ ሕደገልና ስረየልና ኣናሕሲየልና ይቕረበለልና እግዚአብሔር ኣምላኽና ንስኻ ለዋ መፍቀር ሰቢኻ እሞ ኦ ጎይታ ዝተፈታሕናን ነፃ ዝወፃናን ግበረና ንኩሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ሃገረ ኤርትራ ኣቡነ እንጦንዮስ ነብሶም ኣዕርፍ ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ድማ ዘክሮም
وأملاخنا نبزح عمتات ننوح زمنات بصدق بسلام حلوهم أويتا نمرح حجرنا نخلهم مرحت حجرات زيابير طبب كان مخرخان بمعدال ذكرهم بصدق بسلام حلوهم صاروا من صلاتهم من كالتيف كهدا اللهم أويتان اللي كان باباساتن يبسكوبوساتن كساوستن دياقوناتن أنا بونستيسن مزمرانن دناقلن منوكوساتن رداءن طوارن نزيبلن نزختاماتن صوبوتن أنستن أرقوتن هزاناتن أبزا قدس بيت كريستيان قويمم نزلو هزبها كلهم ذكر بإمنات كروستوس أصنع يوم أويتا نفس بغنوع حيمانو صنيعهم نزمتو أبوتاتنا أحواتنا أحاتنا تكل إكزي هايلة مريم قبر مريم تكل هايمانو تسفى سلاسي قبر እግዚአብሔር ክፍለ ማርያም ገብረ ዮሐንስ ተክለ እግዚእ ብርሃነ መስቀል ቃለ አብ አመሃ ስላሴ ወልደ ትንሣኤ ገብረ እግዚአብሔር እግዚእ ሐረያ ወለተ ሐዋርያት ወለተ ማርያም ወለተ ኢየሱስ ነፍሶም አዕርፍ نفسهم مس أبراهام نساقن يعقوبن أنبر نعناون كاب كل بدل مرجمن كاب كحدتن كاب حسيخام محلن مجازن أدحننا بخدتن برخصتن مسكحتن لوت هيمانوتن مس أرماويانن كاب مس إمبار أدحننا وقويتات ببن حيدن لبن مستوعلن أمرون هبنا كل ساعة كاب زفاتاتنا كل قبر السيطان كاب حجي خسع نزل عالم فتسيمنا خمن الرحق برنا توقويتا فغاد كان دليت كان كل ساعة كن فتصم هابنا سمكاون مسكولهم قدسان سماعتاتن أم منقصة سميات أم مصحفي وصحفلنا بقويتانا يسوس كريستوس مسون مسمن فاس قدس مسكانا ستابون ذلك كالومن كل ساعة نزل عالم جزنا بزلي قدم بستغير جزية بزحلفة سقا بزودقة دم بزنطبة بعين محرت كانت صرني ناطر قدسات لا ቅዱሳን ቅዱስ አሐደ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ
ማረነ ክርስቶስ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ማረነ እግዚኦ መሐረነ ክርስቶስ ማረነ እግዚኦ መሐረነ ማረነ ክርስቶስ ሃሎክሙ አትቶ ርእሰክሙ እግዚአብሔር አምላክና ኣብ ንስሓን ዘለዉ ህዝብኻ ተመልከት ከም ዕቤት ዝሃትካ ቅረበለሎም ከም ዝምሕረትካውን ብረሎም ደምሰሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳ ብሰላም ይረልካ ንነፍሰም በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታና መድሓናን ኢየሱስ ክርስቶስ መጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ተንሥኡ ለጸሎት ሰላም ለኩልክሙ ምስለ መንፈስከ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬተ ሓጢኣትን ዝወሃብ እዩ አሜን እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬተ ሓጢኣትን ዝወሃብ እዩ አሜን እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣአምን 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 ክሳዕ ዳሓረይ ስእስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋን ደሙን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘይ ጴንጣኖን ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ሂወት ኩልና ሓሊፉ ዝሃቦ እዩ አሜን ኣአምን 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 እመን እውን መለኮቱ ካትፊቱ ከተሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ አሜን ኣአምን ኣአምን እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበእ እዩ ምስለ ዋ ሰማያዊ ኣቡን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን ኦ እግዚአብሔር ኣምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ናይቲ እሞ በዝኹሉ ኃጢአታይ ናሕስየለ እንሆ ኣብ ቀራንዮ ፈሰሰ ወድኻ ምንታይ ይቀርዓሎ እዚ ዝዛረደ መናባርያ ተስተስሪኹ ምንቲ ደሞ ተቐበለለይ ከመይ ፍቕሩ ታስምረካ ኩናተይ ሽገ ተቐቢሉ እሞ ንስሓንኩ ሰይጣናዊ ልቢያት መቱ ወጊን እሞ ወይታ ንስስራሕዛ ስለ ዝኾነትካ ሃበኒ ብምኽንያት ሓጢአት ከፊልኒ እሞ ካብ ህይወተይ ካብኣኸኒ ንዓይኒ ምስሓት ካብ ዘይጸግብ ዘይኳድ ዘፋር ሰይጣን ኣድሕነኒ ንስኻ ጎይታን ምስኻን ምስኸይን ኣምላኸይ መድሓኒትኻ ንዓይኒ ባርያኻ ወስነስለይሰንተጸለይ ጎይታ ኢየሱስ ክርስቶስ ብሓጢኣት ዓመታት ትዕሰብነተይ ተሓድር ዝግባአና ይኮንኩን ኣነ ክጥዕካ እየ ኣብ ቅድሚኻ እንክፎ ስራሕተይ ባርያኻ ምምሳልካ ንፈተከ ስጋይን ነፍሰይን ትእዛዝካ ማራሳብሰ ገለ ሰናይ ገብረ የብለይን እንተኾነ
مدحاني سلسلة خونكا من تخبر مسكالكا محوي سلسلة خون موتكا أبسط معزمة تنساخان وقويتا كاو كل بدن مرقب كاو كل رخصة كتنسان لمنكان حسنا كان اللهم نجسك حال لما نستقبل نموكس مفرد من يخنني محال ندعي يغلب للي وهي وتعلم وسرية حاجاتي سنة نفسين هابني مغلط وقال انجلز غنات ولاد حيوان نسمت مغلب مانون بسألت كل قدسان ملاغتن وكلهم سناي تقرأتي سمايتا نتاركان زعزل العالم عالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 72 ካብ ፍቕዲ 10 ቅዱስ ቄርሎስ ብዛዕባ ቅንዕቲ እምነት ደጊሙ ከም ዝበለ ዓላውያን እንታይ ይብሉ? እግዚአብሔር ብሓቂ ሓደ ዶ ኣይኮነን? ሃይማኖትሲ ሓደ ዶ ኣይኮነን? እዚ ባዕሉ ሓደ ወልድ ሓደ ጎይታ እዩ። ቃል ኣብ ተራ ሰብ ኣይሓደረን፣ ኣብ ክብሩ እውን ማዕረ ኣይኮነን። ብዙሓት ሰባት ብዕሽነቶም ሓሲቦም ከምዚ ዝበልዎ ናይ ወልድ ኣምላኽነትን ክብርን ድሕሪ ኣይሃቦን። እግዚአብሔር ቃል ካብ እግዚአብሔር እዩ፣ ካብ ብርሃን ዝኾነ ብርሃን እዩ። ስጋን ነፍስን ተዋህደ ፍጹም ሰብ ከዓ ኾነ። ብሞት ተጠመቕና ብሞቱ ሞት ዘይብሉ ክንሱ ስግኡ ጥራይ ሞተ። ንሱ ኩሉ ሳዕ ካብ ህይወት ዝኾነ ህይወት እዩ። ንሱ እውን ካብ እግዚአብሔር ኣብ ዝተወልደ እዩ። ሞት ኣብ ስጋ ናይ ስጋ ህይወት ደፊሩ ምስ መፀ ብኸምዚ ተሳዕረ። ብኡ ብምልባስ ጠፍአ፣ ሞት ድማ ተሳዕረ። ጎይታና ኢየሱስ ክርስቶስ ከም ዝበለ ብሓቂ ብሓቂ እብለኩም ኣለኹ ስጋ ወዲ ሰብ እንተዘይበላዕኩም ደሙ እውን እንተዘይሰተኹም ህይወት የብልኩምን። ናይ ጎይታና ኢየሱስ ክርስቶስ ቅዱስ ስግኡን ክቡር ደሙን ወሃቢ ህይወት እዩ። ስጋ ሰብ ኣይኮነን። ከምቲ ኣቐዲመ ዝበልክዎ ድማ ብሕርየት ምስ ህይወት ማዕረ ኣይገበሮን። እንታይ ደኣ ንቓል ስጋ ኣብ ሓደ ህላዌ እዩ። መፍቀርቲ ክርስቶስ ዝኾኑ ዘውዲ ንጹሓን ኣቦታትና ከምዚ ምሳና ሓደ እዮም ዝዛረቡ። ናይ ቆስጥንጥንያ ቅድስቲ ቤተ ክርስቲያን መንበር መስቀል ዝሓዘ ሓውናት ሓባቢርና ብኤጶስ ቆጶሳትን ልኡኽ እግዚአብሔርን አብረቅሊስ ነቶም ኣብ ምብራቕ ዘለዉ ኣገልገልቲ እግዚአብሔር ኤጲስቆጶስ ከምዚ ሓደ ዓይነት ንባብ ፀሓፈ። ጸሎቶምን በረከቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላኢለ ህብስቱ ወወይኑ ሰበይ ይብል ካህን ጸጋ መንፈስ ቅዱስ ፈኑ ቤተ ክርስቲያኑ ወልጦሙ በቅጽበት አባላተ ክርስቶስ ይኩኑ በኃይለ ጥበቡ እጹብ ወመንክርችኑ ሰላም ለክሙ ጻድቃን ወሰማዕት ላይረፍኩም በዛቲ ዕለት ዋያነ ዓለም አንቱም በብዙ ትግል ቅድመ ፈጣሪ በኩሉ ሰዓት እንበለ ንስሐ ኪያረ የሳይነ ሞት ጻድቃነ ዛቲ ዕለት ኩልኩም ዕድዋን በአስማትክሙ ቅዱሳነ ሰማይ መምህር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማይጸነ ለክርስቶስ በሥጋው ወደሙ እግዚኦ ኮነንየክን ባለ ሀገር ጽድቀከን ለወልደ ሀገር አግር ጸራ ታይተ ገሪሃ እቀባ
ህዝባዋ ሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ማረነ በእንተ ማርያም በእንተ ማርያም ሰአሊ ለነ ማርያም ወልድኪ ሳይሎ ይክፈለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሮ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከመ አዘን በስብሐቲከ ወየውለከ እንዘ እገብር ዘዚአከ ፈቃደ በተአምኖ እፄዋከ ወእፄው መንግሥትከ ይትቀደስ እግዚኦ ከበላልየነ እስመ ኃያላን ወለከ ስብሐት እስመ ኃያላን ወለከ እስመ ኃያላን ወለከ እስመ ኃያላን ስብሐት ለዓለመ እስመ ኃያላን
ቅዱስ ቅዱስ ዘሎ ዘይምርመር ዝስጋን ደምን ብዘይኮነኒ ንህይወት ኮነኒ ሃበኒ ክብረኻ ምእንቲ ቅረብ ናትካ ፈቓድና ገበርኩ ድማ ምእንቲ ንኣኻ ክነብር ዘሰምረካ ሃብራብኒ በእምነት ኣቦይ ለፅዋዕካ መንግሥትኻ እውን ንፅዕውት ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ክስቡኽን ኢኻ እሞ ማያለ አንተ ኮቴ اسمعيا لعنت ولك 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 اسمعيا ዘይምርመር ስጋን ደምም ዘይኮነን ንህይወት ኮነኒ ሃበኒ ኣብ ክብርኻ ምእንቲ ክርአ ናትካ ፈቓድና ገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እፅውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ናኻ ይኹን እስማሃያ ወለከ እስማሃያ ለአንተ ወለከ እስማሃያ ለአንተ ወለከ እስማሃያ ለአንተ ወለከ እስማሃያ ለአንተ ወለከ እስማሃያ ለአንተ
ወለከ ቅዱስ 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 ሎ ዘይምርመር ዘሥጋን ደምን ዘይኩነኒ ንሕይወት ኮነኒ ሃበኒ ኣብ ክብርኻ ምንትክረ ናትካ ፈቃድና ገበርኩ ድማ ምንቲ ንዓኻ ክነብር ዘስመረካ ፍርሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እፅወ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ኃያል አንተ ወለከ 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 ቅዱስ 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 ስሉ ዘይምርመር ዘሥጋን ደምን ዘይኩነኒ ናየር ኮነኒ ሃበኒ ኣብ ክብርኻ ምንትክረ ናትካ እዩ ናገበርኩ ድማ ምንቲ ንዓኻ ክነብር ዘስመረካ ፍርሃበኒ ብሕይወት ኣቦይ ለፅዋዓካ መንግሥትኻ እውን እፅወ ስለዚ ኦ ጐይታ ስምካ ባና ይቀውነት ንስኻ ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል ወለከ እስመ ኃያል ወለከ እስመ ኃያል ወለከ እስመ ኃያል ወለከ ለዓለም
ዓለም እስመ ኃያል ኢኩት ወስቡይ ወለከ ስብሐት ለዓለመ ዓለም እስመ ኃያል ኢኩት ወስቡይ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እቲ ሥጋኻን ደምካን ምስላንኩም የሆነም ኮን ኣብ ክብረኻ ምእንቲ ክረአ ናትካ ፈቓድ እናገበርክ ድማ ምእንቲ ንዓኻ ክነብር ዘስምረካ ፍርያበኒ ብእምነት ኣቦይ ለጽዋዕካ መንግሥትካ እውን ይጽውዕ ስለዚ ኦ ጐይታ ስምካ ኣበና ይቀድስ ንስኻ ሓያልን ምስጉንን ስቡን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ወስቡይ ወለከ ስብሐት እስመ ኃያል አንተ ኢኩት ወስቡይ ወለከ ስብሐት ለዓለመ ዓለም እስመ ኃያል አንተ ኢኩት ወስቡይ ወለከ ስብሐት ለዓለመ ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህለቱ ሰብህዎ በከመ ብዝሃበ ሰብህዎ በቃለ ቀርን ሰብህዎ በመዝሙሩ መሰንቆ ሰብህዎ በከበሮ ትውሲት ሰብህዎ ሰብህዎ አውታሮ በእንዚራ ሰብህዎ ጸናጽል ለሰናይ ቃሉ ሰብህዎ ጸናጽል ወይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለመ ዓለም ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንእት መሃፀን እዘንሴብሖ ለእግዚአብሔር አምላክነ ኦ ንጉሳይን አምላኸይን ልዕለ በለካ ኣለኹ ኩሉ ሰዓን ዘለዓለም አቦ ተመጦ እምስጋሁ ቅዱስ ወይም ደሞ ክቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘለዓለም ዓለም ሰማያት
ሳባነ እግዚኦ የደልወነ ከመ ንሳተፍ ምስጢረ ክብርተ ወቅድስተ አዋፋይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስም የመስግን ዘለዓለም አለ በሓድሽ ኩልን ዝሕ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ልመናሎና ልማናና ይንዓቐን እስመ ኢመነነ ወኢተቆጥአ ስእለተነ ወያራቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር አምላክነ ልዮ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቦኻ ምስ ደምና ከም ዝሓወስካ ከምኡ ንዓኻ ምፍራቕ ኣብ ልብና ሰናይ ኣምልኾት ውካውን ኣብ ሕልናና ሓድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋውን ንሰርሕ ብመገዲ ስጋ ኢና እውን ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዒኻ መሓር እትበሃል ንጻድቃን ሰብ ምግባሮም ኢኻ እትምሕዶም ከም ጽድቀም እውን እትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፍ ይምጽኣና ሃብየ ከንጸርህ ሃብየከ ናወዩ ሃብየ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ይለመነና ስጉ ምስጋና ደሙ ምስ ደምና ዋሂዱ ንሕድገት ሓጢአት ንመንፈሳዊ ዕብየት ንበረኸት ትግበረልና ኣብ ስጉኡን ደሙን ዘይበብዑ ምእመናንና የብቅዓልና ነቶም ካብ ቤተ ክርስቲያን ዝረሓቑ የቕርበልና ነቶም እንመላለስ ስነ ምግባርና የቃንዓልና ንጾሞ ዘለና ጾም 40 ስጋና ዝቅደሰሉ ነፍስና ትጸድቀሉ ጾም ይግበረልና ካብ ቤቶም ዝወፁ ህፃውንትን መንእስያትን ኣምላኽና ቀዲምካ ናብ ሕቑፉኻ ድሒሩ ናብ ሕቑፉ ወለዶም ብሰላም ምለሰልና ኣብ ማእሰርቲ ንዝሳቆዩ ዘለዉ ህዝብናን ኣብ ኩሉ ኩርናዓት ዓለም ዝርከባ ማእሰርትታት ተኣሲሮም ንዘለዉ እሱራት ምፅንናዕን ፍትሕን ሃብ እግዚአብሔር አምላክና ነፍስ ባሮትካ ተክለ እግዚ ኃይለ ማርያም ገብረ ማርያም መሐሪ እግዚ ተስፋ ሚካኤል
ተክለ ሃይማኖት ተስፋ ስላሴ ገብረ እግዚአብሔር ክፍለ ማርያም ገብረ ዮሐንስ ተክለ እግዚ ብርሃነ መስቀል ካለ አብ አመሃ ስላሴ ወልደ ትንሣኤ እግዚ ሐረያ ወለተ ሐዋርያት ወለተ ማርያም ወለተ ኢየሱስ ነፍሰ ኩሎም ሰማዕታተ ኤርትራ ኣብቲ ሓዘንን ጓህን እህርታን ዘይርከቦ ቦታ የዕርፈልና ንመላእ ስድራ ቤቶም ብሃገርን ብስደትን ዘሎ ሙሉእ ምፅንና ሓበልና ብቑዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት አቦና ስምካ ይቀድስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ናብሳና ሕደገል ኣብ ኣድሕነና እምበር ኣብ ፈተና ኣይተትወን መንግሥትን ሓይልን ክብርን ንዘለዓለም ናትካ ይሟን ኣዴና ድንግል ማርያም መናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለከለኹ ንስኺ ኸ ነስብረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንኽሓድገልና ኢየሱስ ክርስቶስ ምንታና ምሕረት ለምንልና አሜን።
በስመ አብ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒት ክርስቶስ መድኃኒት ክርስቶስ በስም ቅዱስ ስምከ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሉና ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በእጃ ሁሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድሪ በሰማይ በምድሪ እምነትና ንምትና ባዕልኻ ሬዳና ባዕልኻ ሬዳና መንፈስካ ብምልኣክ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዝህብ ጸጋ ጸጋ ዝህብ ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ኃይልና እግዚአብሔር ብርሃን ለእግዚአብሔር ጥበብና እግዚአብሔር ኃይልና እግዚአብሔር ብርሃን ለእግዚአብሔር ጥበብና እግዚአብሔር ዓይን ምካሕል በኃይሊ ጥበብና እግዚአብሔር ዮት መመኪና ዓይን ምካሕል በኃይሊ ጥበብና እግዚአብሔር ዮት መመኪና ኃይሊና እግዚአብሔር ብርሃንና እግዚአብሔር ጥበብና እግዚአብሔር ኃይሊና እግዚአብሔር ብርሃንና እግዚአብሔር ጥበብና እግዚአብሔር ዓይን ምካሕል በኃይሊ ጥበብና እግዚአብሔር ዮት መመኪና ዓይን ምካሕል በኃይሊ ጥበብና እግዚአብሔር ዮት መመኪና ኃይሊና እግዚአብሔር ብርሃንና እግዚአብሔር ጥበብና እግዚአብሔር ኃይሊና እግዚአብሔር ብርሃንና እግዚአብሔር ጥበብና እግዚአብሔር ዓይን ምካሕል በኃይሊ ጥበብና እግዚአብሔር ዮት መመኪና
ኢትግድፈነ ኢትግድፈነ ወኢትመንነነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ እግዝእትነ እግዝእትነ ወትሪሃቤነ እግዝእትነ እግዝእትነ ወትሪሃቤነ ሰላም ወልድኪ የሃሎ ውስቴነ ሰላም ወልድኪ የሃሎ ምስሌነ ሰላም ወልድኪ የሃሎ ምስሌነ ሰላም ወልድኪ የሃሎ ምስሌነ ኢትግድፈነ ኢትግድፈነ ወኢትመንነነ ኢትግድፈነ ኢትግድፈነ ወኢትመንነነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ እግዝእትነ እግዝእትነ ነጽሪሃቤነ እግዝእትነ እግዝእትነ ነጽሪሃቤነ ሰላም ወልድኪ የሃሎ ምስሌነ ሰላም ወልድኪ የሃሎ ምስሌነ ሰላም ወልድኪ የሃሎ ምስሌነ ሰላም ወልድኪ የሃሎ ምስሌነ ኢትግድፈነ ኢትግድፈነ ወኢትመንነነ ኢትግድፈነ ኢትግድፈነ ወኢትመንነነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ አምላከ ሰላም ተራድአነ እግዝእትነ እግዝእትነ ነጽሪሃቤነ እግዝእትነ እግዝእትነ ነጽሪሃቤነ ሰላም ወልድኪ የሃሎ ምስሌነ ሰላም ወልድኪ የሃሎ ምስሌነ ሰላም ወልድኪ የሃሎ ምስሌነ ሰላም ወልድኪ የሃሎ ምስሌነ ቅዱስ ጾመ ስምዑላ ቅዱስ ጾመ
ይቤ ኢዮኤል ነቢይ ቅዱስ ጾመ ስብክ ምህላ ቅዱስ ጾመ ስብክ ምህላ እስመ ይቤ ኢዮኤል ነቢይ እስመ ይቤ ኢዮኤል ነቢይ ቅዱስ ጾመ ስብክ ምህላ ቅዱስ ጾመ ስብክ ምህላ እስመ ይቤ ኢዮኤል ነቢይ እስመ ይቤ ኢዮኤል ነቢይ ለኸካ ንጉሥኻ የንግሥካ ነፍሴ ኣብ ኣምላኽ የማዕቆባ ሃይዳዊ የልዕል ናብራኻ እቐማተይ ደንሲ ኣብ ቅድሜኻ ተደፊእ ኣምላኽ ኢኻ እሞ ለኸካ ንጉሥኻ እንግሥካ ነፍሴ ኣምላኽ የማዕቆባ ሃይላዊ ናባኻ እቐማተይ ደንሲ ኣብ ቅድሜኻ ተደፊእ ኣምላኽ ኢኻ እሞ ንጉሥ ኢኻ እሞ እንኸካ አምላክ አሜን። ስድራ እግዚአብሔር ከመይ ሓዲርኩም? ስድራ እግዚአብሔር ከመይ ሓዲርኩም? እግዚአብሔር ይመስገን። አሜን። ልዑለ ባህሪ እግዚአብሔር አምላክና ስሙ ይክበር ይመስገን። ንሕዋትና መዘምራን ዝማሬ መላእክት የስማዕልና ዝማሬ መላእክት የስማዕልና ኣሕዋትና መዘምራን ዕለታዊ ነዚ መዓልቲ ዝምልከት ሰለስተ መዛሙር ክዝምሩልና ፀኒሖም እታ ቀዳመይቲ ትግርኛያ ሓይሊ ናይ እግዚአብሔር ምድሓን ናይ እግዚአብሔር ጥበብ ናይ እግዚአብሔር ኣይንምካሕን ብሓይሊ ጥበብና እግዚአብሔር እዩ እቲ መመኪሒና እናበሉ ክዝምሩልና ፀኒሖም መወከሲት ጥቕስና ከዓ መልእኽቲ ጳውሎስ ናብ ሰብ ገላትያ ምዕራፍ 6 ቁፅሪ 14-15 ከምዚ ነንብብ። በቲ መስቀል ጎይታና ኢየሱስ ክርስቶስ
ዓለም ብእኡ ንኣይ እተሰቕለት ኣነውን ንዓለም እተሰቐልኩ እንተዘይ ኮይኑስ ትምክሕቲ ዘበለ ካባይ ይርሓቕ ትብል ብጀካ እግዚኣብሔር መመክሒ የብልናን ሳያታ መዝሙር እታ ካልአይቲ ከዓ ብግእዝ ኮይና ኣይትግደፈና ኣይትመንነና ኦ ናይ ሰላም ኣምላኽ ተራድኣና እግዝእትነ ነደጎይታ ማለቲ እመቤትና እዩ ብትግርኛ ናባና ጠምቲ ናይ ወድኺ ሰላም ምሳና ክህሉ ኣብ ማእከልና ሰላም ናይ ወድኺ ምእንቲ ክህሉ ኦ ድንግል ማርያም ናባና ጠምቲ እናበሉ ክዝሙሩልና ፀኒሖም መወከሲ ጥቕስና መዝሙር ዳዊት መበል 27 ቁጥሪ 9 ቁጥሪ 10 ከምዚ ይብል ገጽካ ኣይትሕበኣለይ ንባርያኻ ብቁጣዓ ኣይትደርብዮ ንስኻ ረዳተይ ኢኻ እሞ ዎ ኣምላኽ ድሕንነተይ ኣይትንጠንጥነኒ ኣይትሕደገኒ ኣቦይን እኖይን እኳ እንተዝጥንጥኑኒ እግዚኣብሔርሲ ይእርንበኒ እዩ ትብል ኣይትግደፈና እናበሉ እዮም ክዝሙሩ ፀኒሖም እታ ሳልሰይቲ መዝሙር ድማ ጾም ቀድሱ ምህለላ ከዓ ኣውጁ ከምቲ ኢዩኤል ነቢ ዝበሎ ብምባል ክዝሙሩልና ፀኒሖም መወከሲት ናይዛ መዝሙር ከዓ ትንቢት ኢዩኤል ምዕራፍ 2 ቁጥሪ 12 ቁጥሪ 13 ከምዚ ይብል እምበኣርሲ ሕጅውን ብጾምን ብብኽያትን ብቁዘማን ብምሉእ ልብኹም ናባይ ተመለሱ ይብል እግዚኣብሔር ንሱ ንኹራ ደንጓይ ብሳህሊ ከዓ ምሉእ ብእከይ ድማ ተጣዓሳይ ርሕሩሕን መሓርን እዩ እሞ ክዳንኩም ኣይኮነን ልብኹም ደኣ ቅደዱ ናብ እግዚኣብሔር ኣምላኽኩም እውን ተመለሱ ኣብ ጽዮን መለኸት ንፍሑ ጾም ቀድሱ ኣኼባ ፀውዑ ህዝቢ ኣክቡ ማሕበር ቀድሱ ኣረገውቲ ኣክቡ ቆልዕም ጡብ ዝጠቡን ኣክቡ መርዓዊ ካብ ቤቱ ይውፃእ መርዓት ድማ ካብ ሕልፍኛኣ እናበሉ ክዝሙሩልና ፀኒሖም ደጊመን ኣሕዋትና መዘምራን ዝማሬ መላእኽቲ የስማዕልና ንኹላትና ኣብዚ ኮፍ ኢልና ደሰነናያምን ሰምዓና ድማ እግዚኣብሔር ኣምላኽ ኣብ ትገብርዎ ጸሎት ጽኒል ይስማዓኩም ካብዚ ብምቕጻል ዕለታዊ ትምህርቲ በቦናን መምህርናን ክወሃብና እዩ ናብ በቦና ከሕልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን ሓዲርኩም ሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም አሰጋጊሩ ኣብ ዙርያ መቕደሱ ንጸሎት ንኣምልኾ ንምህልላ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ ዘለናዮ ሰሙን ካልኣይ ሰሙን ኢና ንጅምር ዘለና ካብ ጽባሕ ካብ ትማል ቀዳም ፍርቂ መዓልቲ ጀሚሩ ክሳብ ዝመጽእ ቀዳም እዚ ሰሙን እዚ ቅድስት ቤተ ክርስቲያን እንታይ ኢሎ ሰሚያቶ ቅድስት ኢላ ሰሚያቶ ማለት ቅድስት ሰሙን ኣብዚ ሰሙን እዚ ቅድስት ቤተ ክርስቲያን ክንፈልጦ ከነስተንትኖ ትደሊ ብዛዕባ ቅድስና ናይ እግዚአብሔር ቅድስና ናይ እግዚአብሔር በባህሪው ቅዱስ ምዃኑ ቅድስና ናይ እግዚአብሔር ዘለዓለማዊ ምዃኑ ቅድስና ናይ እግዚአብሔር ካብ ካልእ ዘይተቐበሎ ካልእ ክወስዶ ዘይክእል ምዃኑ ኩሉ ግዜ ኣብዚ ኪዳን ዝብል ኣገልግሎትና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት እናበልና ነምልኾ ነመስግኖ ቅድስና ናይ እግዚአብሔር እምበኣር እዚ ቅዱስ እግዚአብሔር ሰናይ ፈቃዱ ኮይኑ ከዓኒ ንወዲ ሰብ ብመልክዑን ብምስሉን ሰሪሑ ቅዱስ ገይሩ ከዓ ፈጢርዎ እዩ ኣብ ልዕሊ ኩሉ ተፈጥሮ ምልክን ሓይልን ስልጣንን ሂብዎ እዩ
حد حقي خاسريع اللوي تأزازو كحلو نعو خملخ بخبر اكزابير كبيرو خنبري اتقيدان سلازي تحلو وقن اتي قدسنا اكزابير زهابنا قدسنا بحاتيات مخنيات تفيود اكزابير رحروحي ونتزطفأ قدسنانا نخمل بموسى غيرو خاب حق لبونا حق اوريت هيويل ابتم 10 تأزازات كا اتي قداماي بفلاي اب اوريت زلواويان امولو تمعراف بزعبا قدسنا يزارب انا قدوس يومو نسخاتكم كا بكل نبرتكم قدوسان كنلي بزز كحجز خا ناب تفصم قدسنا خبصحو سلازي كالو كنبصح سلازي كالنا كاب سمايات وريدو كاب قدس دنجل مريم توليدو نتز صفأ قدسنا نخملس ام مسقل بدومو حاسيبو ناب تقدسنا مليسنا كبرين زغر سمي يكون ناب زقدسنا زغ ملسنا كله نسخاتكم بيت مقدس منفس قدس يكون لذي قدوس مخان مالت كاب حاتيات مفلاي كاب عالم تفاليها أكال ناي كريستوس محدري ناي كريستوس مخان مالت أنا قدوس يومو سخاتكم كابو كل نبرتكم قدوسان كنلي كم تتصوعكم قدوس زغنا نسخاتكم كا قدوسان كنوي نسخاتكم بيت مقدس منفس قدس يخوم أنتم تابوتوا لمنفس قدوس وزس أماسنا بيتو لإግዚአብሔር ياماسونه إسخاتكم بيت مقدس منفس قدسهم انبعار نزق قدسنا زي كمي قرنا خنعقبو كم زلنا أب قالوا إنا نرغوين نقدسنا نعقبالو نقدخ أيو تستنتنو تسريعنا إلومي مخنياتو أبونجل يوحنس معراف 10 وشوعات قطر 10 شوعات او ابو بقالكا قدسهم قالكا حقي سلازي نلومي قدس بيت كريستيان سريعتو اب قداسي ابونا زنببو قدس وانجيلاوي قدس يوحنس قدس ماتيوس اب صحافو معراف 6 اب 10 6 حساب 24 كتصامو خلهم اتون غبزات صوموات مخانم بسب انت خرايو غصوم يصوملو يوممو كما تاتهم صملوات ايتهونو عصبهم كم زوسدو بحق يبلكم الله نسخاس كتصوم كلها مسوا صواماي مخانكا بتحبحبو زل ابوها دانبر بسب من انت خيترئ رئسها تلخه غصكاون تحاسب اتبحبو زري ابوها دما بجهود كخسكا ايو مزجبك أبزلوا أبو دما لبخالو سلزي بلعي أبزي بلعو نقز أبزي انقزو سرقتو عيتهم أبزي سرقو أبسماي دا مزجب قبارنبر بلعي أبز بلعو نقز أبزنقزو سرقتي كعيتهم أبزي سرقو أم مدري نعهاتكم مزجب أيت قبارون ناي سقا مبرهتي عينها تعيت انتغنت بزلو سقاها بروح يخون عينها حممت انتغنت قنا بزلو سقاها سلمات يخون بأرسي اتخاباها أباها زلو برهان كاب سلمته سلماتوس كندي عبيك خوني نخلتا قويتوت كتجزأ زخيل يلبون وين تحدث أليو نتحدى يفتو وكان تحدث عزيزو نتحدى ينعق نأملاخن نجنزبن كتجزؤ أيكون لكم يو سماين مدرن كحلفيو قالي جنا أيحلفني بلا قويتا ندك أمزامرتي سلقالات እግዚአብሔር استمسكن يهون أبزن እግዚአብሔር زفقدلنا وحدات دقائق جن زتبارخ جزية كم فقاد እግዚአብሔር نريو اتبحبو زري أبوها بجهود كحسكاي اتبحبو زري أبوه بجهود كحسكيو اتبحبو زري أبوهم بجهود كحسكم إيو اتبحبو زري أبونا بجهود كحسنا إيو سلقالات እግዚአብሔር تمسكن يهون إذا حساس في السملنا أنت أيو نجبره زبالة 4 نجارات عقميترلو أبزلهم مع أنت خبزة زنببنايا نجبره زبالة نأملاخ إلنا نجبره نحسبه زبالة نزاربه زبالة نأملاخ إلنا كنجبره وتخلّي
مس سماياو مزجب كين رسع سماياو مزجبنا كين رسع الثالثاي كا بزعبا عيننا عينها تعيث انت خناتيلو اتي رابع عين ناي موداتان كا ني ገንዘብ አብ ቦታ እግዚአብሔር ንኸይነ ቀምጦይ ስለዚህ ተቀዳሚት እንታይ አይሉ ንሰብ ክረአይሎም ይገብሩሉ ናይ ሰብ ይሐስቡሉ ሰብ ከሕጎሰሎም ሰብ ከኽብሮም ስካብ ሰብ ተቕሚ ክደሊ ኩሉ ዝግበር እዚ ካብ ተቀድሰና ዘውፃናይ ወላቶም ዓበይቲ ሰባት ከይተረፈ ዝተፈተንሉ ብዙሕ ዘይረአ ግን ከቢድ መፈንጠራ ሰይጣን ማለት ጎይታናን መድኃኒትናን ኢየሱስ ክርስቶስ ክብር ንዝኽርስሙ ይኹን ዋሳኽ ቀተልዩ አባጊዕ ክብተናየነ ድሕሪ 3 መዓልቲ ግን ኣብ ገሊላ ክቀድመኩም ኢሉ ብዛዕባቲ ዝመጽእ መከራን ብጾምን ብጸሎትን ከመይ ገሮም ነት መከራ ክሰግርዎ ክምህሮም ከሎ ጴጥሮስ ግን አግልል አቢሉ ክመኽሮ ጀሚሩ ነቲ ጎይታ ነቲ ፈጣሪ አግልል አቢሉ ክመኽሮ ጀሚሩ ይባልህ ከባዳ እንታይ ገደሸካ ኣብ ዝኹሉ ስግር ተኣቱ እንታይ ኢሉ ጎይታ ኢየሱስ ክርስቶስ ገኒሕዎ ካባይ ረሓቕ ሰይጣን ናይ ሰብ እምበር ናይ ኣምላኽ ኣይተሓስብን ኢኻ ስለዚህ ኩሉ ግብሮም እንታይ ይገብሩ ኢሉ ሰብ ክርእየሎም ኢሉ እቲ ጾም ስርዓት ኣምላኽ ሕጊ ኣምላኽ እቲ ጾም ይጸምዎ ኣለዉ ክጸምዎ ከለዉ ግን ሰብ ከም ዝርእዮም ሰብ ከም ዝንእዶም ብሰብ ከም ዝምጎስሉ ብሰብ ከም ዝረብሕሉ ኢሎም እዮም ዝገብሩ እሞ ንስኻትኩም ከምኣቶም ኣይትኹኑ ኢሉ ስለ ቃላቱ እግዚአብሔር ዝተመስገነ ይኹን ስለዚህ እቲ ካልኣይ እንታይ ኢሉ መዝገብ ካብ ዘለዎ ልብኻ ይህሉ እዩ ስለዚህ ክልተ ዓይነት መዝገብ ኣሎ ኣምላኽ ንስጋና ስለ ዝፈልጦ እቲ ዝበዝሐን ዝሰፍሐን መዝገብ ንስጋና ይሂብዎ እዩ ትሽዓተ ኢድ ንስጋ ሂቡ መዝገብ ጸሎት መዝገብ ንስሓ መዝገብ ፍቕሪ መዝገብ ትሕትና መዝገብ ቅድስና ክህልወና ግን ይደሊ ምክንያቱ እዚ መሬት ዝገዝየ ዝኽወዳእ ከሎ ኣብቲ ሰማያዊ መዝገብ እቲ ሰማያዊ መዝገብ ይዝጠቕመና ኣብ ምሳሌ ምዕራፍ 10 ቁፅሪ 2 እንታይ ኢሉሎ መዝገብ ረሲእነት ገለ እኳ አይጠቅምን እዩ ጽድቅ ገና ካብ ሞት ተናግፍ እዩ ስለዚ መዝገብና ሰማያዊ ክኸውን ነቲ ሰማያዊ መዝገብ ከይንርስዖ ምእንቲ ንዑ እንድሕር ዘኪርና ኣብቲ ቅድስና ኣለና ማለት እዩ እቲ ሳልሳይ ስጋኻ ናይ ስጋ መብራህቲ ዓይኒ ኣይ ስጋዊ ዓይኒ ስጋዊ ነገር ይዝርኢ ስጋዊ ዓይኒ እቲ ዝረአ ነገር ጥራይ ዝርኢ እቲ ዝሓላፈ ጥራይ ዝርኢ ኩሉ ግዜ ቦታት ክጽልዩ ከለዉ ኣብዚ ናይ ኣምልኾ ናይ ቅድስና ሃበነ እግዚኦ ኣይንተ ኣእምሮ ወትረችያ ከይረአያ ወኣይዛንነሂ ቃለ ዘባህቲትከ ወኣምላኽ ንዓኻ ጥራይ ዝርእያ ኣዒንቲ ቃልካ ጥራይ ዝሰምዓ ኣእዛን ሃበና እዩ ምክንያቱ ልቢ ኣምላኽ እንታይ ኢሉ ንዓኻ ከይብድልሲ ንቃልካ ኣብ ልበይ ዓቆርክዎ ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ ምክንያቱ እቲ ዝርአ ሓላፊ ኢሉ ዓይኒ ልቦናና እንደዘይዳኣ ተኸፊቱ ብዛዕባ ዝርአ ዓለም ገዲፍካ ብዛዕባ እቲ ዘይርአ ዓለም ክትዛረቦ ከለኻ ሰብ ዕሽነት እዩ ዝመስሎ እዩ ስለዚ እቲ ዝርአ ሓላፋ እዩ እቲ ዘይርአ ግን ነባሪ ንሕና ከዓ ኣብቲ ዘይርአ እምበር ኣብቲ ዝርአ ይኮናን ንጥምት ዘለና እዩ ንሊቀ ነቢያት ሙሴ ኣብቲ ኩሉ ናይ 40 ዓመት ጉዕዝኡ ዝረድኦ ነበረ ነቲ ዘይርአ ስለ ዝረአየ ጸንዐ እዩ ንዕኡን ንህዝቡን ንኣምላኹን ከዓ ንበረኸት ኮይኑ እሞ እቲ መንፈሳዊ ዓይንና ከም ኣቦና ዳዊት ኣብ ሕግኻ ተኣምራት ክርእስ ኣዒንተይ ክፈተለ ኢልና ከንጽልሞ ዓይኒ ልቦናና ክበርህ ሽዑ እዩ ናይ ቅድስና ትርጉምን ምስጢርን ዝርዳእና ኢሉ እቲ ራብዓይን መወዳእታን ንገንዘብ ኣብ ቦታ እግዚኣብሔር ከይነቐምጦ ኢሉ ንገንዘብ ኣብ ቦታ እግዚኣብሔር ምክንያቱ እንታይ ኢልዎ ዘሎ ንገንዘብን ንእግዚኣብሔርን ክትገዝኡ ኣይትኽእሉን ኢኹም ገንዘብ ኣይተሓዙ ሰሪሕኩም ገንዘብ ኣይተምፅኡ ማለት ኣይኮነን እዩ ግን ንገንዘብ ኣብ ቦታ እግዚኣብሔር ምቕማጥ ከቢድ እዩ ኣብ ታሪክ ኣብ ብሉይ ኪዳን እንድሕር ርኢናዮ በለዓም እቲ ናይ በረኸት ናይ ምርቓ ዝተዋህቦ ዓብ ናይ ኣምላኽ ሰብ እግዚኣብሔር ከይትኸይድ እናተባህለ ከሎ እንተኸይድካ ምሳና ክንድዚ ክንበካ ኢና ስለ ዝበልዎ ነቲ ገንዘብ ክብል ነቲ ቃል ኣምላኽ ስዒርዎ ነቲ ቃል ኣምላኽ ኣፍሪስዎ ካብ ኣምላኽ ተፈልዩ እግዚኣብሔር ይቕረ ይበለልና
السطر يكونن يهودا كابتي قويتا زصوعو ناي هواريانت معارك كما يلغمز ودقة بناي قليانت واغازي أكل بسالاسا قرشي إني قويتو وشيتو وي سلازي نغنزبن نأملاخن كتجزؤ أي تخيلن يهم أبوتا أملاخ نغنزب كي نقمت لعل أملاخ نغنزب كي نسرع ገንዘብ አምላክ ክንጥቀመሉ ክንረብሐሉ ክንማሙቀሉ ክንጸድቀሉ ክንጸግበሉ ኢሉ ዘሃበና እምበር ካብ አምላክ ንኽንፍለይሉ ዘሃበና ኣይኮነን ስለዚህ ንገንዘብን ንአምላኽን ክትገዝኡ ኣይትኽእልን ኢኹም እንታይ ማለት እዩ ንገንዘብን ንአምላኽን ክትገዝእ ምእንቲ ገንዘብ ኢልና እግዚአብሔር ዝበለና ነገር ክንገብሮ ንጽገም ተዳእ ኮይና ምእንቲ ገንዘብ ኢልና እግዚአብሔር ዘይኣዘዞ ስራሕ ንሰርሕ እንተዳእ ኮይና ንገንዘብ መምላኽ ማለት ንሱ እዩ ስለ ቃላቱ እግዚአብሔር ዝተመስገነ ይሁን እዚ ሰሙን እዚ ቅድስቲ ይበሃል ማለት ቅድስና ናይ እግዚአብሔር ዘለዓለማዊ ምዃኑ ነስተንትነሉ እግዚአብሔር ብምስሉን ብመልክዑን ሰሪሑ ቅዱሳን ፍጥረት ገይሩ ከም ዝፈጠረና ነዚ ቅድስና ምሰጥፋእናዮ ከዓ ብደሙ ሓፂቡ ናብቲ ቅድስና ከም ዝመለሰና ሕጂ ከዓ ወደቕቲ ምዃንና ፈሊጡ እንሕፀበሉን ነጽሃሉን ናብ ቅድስና ንምለሰሉን ምስጢረ ንስሓ ሰሪዑ ናባይ ንዑ ኣነ ከዓ ቅበለኩም እዩ ስለ ቃላቱ እግዚአብሔር ዝተመስገነ ይሁን ስለዚህ ካብተን ናይሎም መዓንቲ መልእኽቲ ናይ ቅድስት ቤተ ክርስቲያን ካብቶም ኣብነት ዝኾኑ ቆርኔሌዎስ እዩ ተጻሒፉ ዘሎ ናይ ሃይማኖት ሰብ ኣይነበረን ወተሃደር እዩ ነይሩ ግን ንእግዚአብሔር ብውሽጢ በቲ ኣገልግሎት تقال أملاك أنت يتسحف زلوا قرنليوس دما قدم 4 معالتي بتاسعيت سعب أبيته يكوين خصلو خلو إنه زبره كده أنت خدنا سباي أبكر ما يدو بلمو قرنليوس صلوت كاته سمعوا مسوات كادما أبكر ما أملاك تذكير إبلوي كبرنا زخر سميهون أملاك زي الدالو أملاكي جنا أبتمكات هاب إمنات زي بصحة أملاك زريو أقلقلوت أملاك زريو نسميات زبتصح هيوت جنيرو أسا أسروهن سعب كعبة خريستيان أبنة أبزناي لهم عندي أغميت أتوي سلازي إلو أبكالاي كورنثوس معرف شو عاد تقصر حدا إذا تسفاتات زخاب زهلو الناس بفرحات أملاك قدسنا أن ملأنا كابت منفسن سجان منفسن زركس زبالة كله رئيسنا ننسيه نحس أولو سجان هادخومي بحلينا بقال بحساب نودق نركز أملاك قندخام ناس لازفلت بخامو محسابي أدليلنا له مخنياتو قدسنا مريچا زي كونس قديتاي قدسنا مريچا زي كونه قديتاي هذا كريستيان كهون مريچا ناي نخريستوس كنسعبون هنا مريچاي نخريستوس مسعبنا جن أبتحق كريستوس منبر قديتا ناي እግዚአብሔር ዘስተውዕ الأمر يهبنا حوالي قدس باولوس أب إبراهيم 10:14 ታይሉ بزي قدسنا حدا كان እግዚአብሔር አይክሪየን زغنا አገልግሎት زغنا ጸጋ زغنا معارك زغنا سراح يحلونا بزي قدسنا حدا كان أملاك كريو አይከልኒሞ نقدسنا نسلام مسكل سبن سعبوني ስለዚህ እዚ ሁሉ ምስገበርና እንታይ ትጻማና እንታይና ነጽበ ኣብዝ ምድር ዝበረኸት እንታይና ነጽበ ሐዋርያ ቅዱስ ጳውሎስ እንታይልሎ እታ ዓይነ ዘይራአየቶ እዝነ ኸኣ ዘይሰማዓቶ ኣብ ልብ ሰብ ዘይተሓስበ እግዚአብሔር ነቶም ዘፍቀርዎ ኣዳሊሎም ኣሎ ስለ ቃላቱ እግዚአብሔር ዝተመስገነ ይሁን ስለዚህ ቅድስና ናይ እግዚአብሔር እቲ ቅዱስ እግዚአብሔር ቅዱሳን ክንከውን ናይ ቅድስና ጸጋ ሂብና ምሰጥ ፈአናይ ኸኣ ብደሙ ሓሲቡ ቅዱሳን ገይሩና ሕጂ በሐሳብ በቃል በግብር ክንወደው ኮለና ኸኣ እንሕጸበሉ ናብ ናይ ቅድስና ማዓርግ ንድይበሉ ምስጢረ ንስሓ ብኸም ይህቡ ይጽዋዓና ኣለሞ ሰሚዕና ክንገብር ጌርና ክንጸድቕ ናይ እግዚአብሔር ቅዱስ ፍቃድ ይኹነልና ንቃል እግዚአብሔር በአንቃድዎን ብጥባዕትን ስለ ዝተኸታተልኩሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኩም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቅረ አምላክን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን
رأيكم يحديركم زابير أملاخنا تمسكن يخون توم كلكم أبرحوا أبقربا أبتفلا ليبوتاخمكم مرخب بزهان كابليتي خساب داب سعديا مسانا حبيركم درفدكم دلخم أبوتات عديتات أحوات أحد أبزد دلخمو اتفتسمن ملؤن زخانة سلام ديابير نعخاتكم يخون آمين دكنان أحواتنا مزمران زماري ملاختي يسمع لنا زملو ينبركم أبنا أبي مرجتا قال هوت يسمع لنا كمتي دسمعنا يو دما زي قدسنا ناملاخ كريو زخيل يلبون إيمو صوعينا قدس إيمو كاب قدسنا وقدسنا كاب رديئة كنكافل ناوخن لقب نعوخن سعب مقدوخن حزدما أملاخ نخلنا يحجزنا كم تقول جزية عمت نجبره أب جزية صم أبتي تمنيت إساياس رفع 50 شمنتن انتهي زبل نجرها نتأمي انت مقالكا عرق ريخاون انت خدنكا يا أنا زقبلو صوميو زبلمو كل جزية دما اتقدمنا زوجانا يا مبا نبيت كريستيانيا إذا حجي نوصاقنا اتا أب جزية صوم زين قرصا صيما منرم قراس انجراز سؤنو حانت زي بلوم سؤنات بزحاس لزلو بعبي دما اتي أرتدكس تهادو إرترا ترادو أزبل وچي زلو بأتاتهم جيركا اتغنزبنا بزي بلوم سلزلاخ كلنا دما اتاناي قرسي قطيبنا يازقننا نتم قرسن مسحن زي بلوم أحواتنا كزورلنا أممو ككئلتنا زلزلنا صمنا مستقبر صمنا دما مسمصوات أبقد مع أملاخ دما قبول من تخونلنا سقابه سعينا زلو سنبت كمزي كنواسينا مو እግዚአብሔር ዝውሃባ ይخلقنا ሂብና ድማ ጥሚያት ክንስዑ ዝጸውቦም ድማ ሪህና ኢሎም ክሕጎሱ እግዚአብሔር ንኹልና ድማ ኢድናም ላልና ከዙርልናዮም ሓበሬታ እንሓበርና ከሎና ኣራይ ንዝመጽእ ዘሎ ሓሙስ መድሃኒ ዓለም እዩ ጾም ስለ ዝኾነ قداسينا كافرق معلتن دحريتيو صلوة نجهي ساعة شعات كنجمر إنا مالتيمو زيابير ناشع سبات قبرنا اتهم زتعملنا اتهم قزي زلنا اتهم كابسرح دما ناسا زخونا دماني متسينا خانا قدس كنقبل دما زيابير نخلنا يحقزنا راي لما علتي قلت فيلنا زودعنا كلنا زقننا يو درعنا يحزن ودع 10 عمت ودنا ولدت نسائلنا ون بصلوت كنذكرو زرفدنا ندينا ادي روما ودا حج فرق معلتي حمد دبه سل زدبه ابزات قانا زلا قلت فيلنا بقى كنحوسيلنا عنا قلت فيلنا ودينا مو كلنا دما أب عالمنا نبرخ الله تقولان عالم كيف لا تعي خيدو نحزنا نمصانا نعنبر نسو قلعونا بايمصو قدفوم تباله نز عالم رسحاتا خيلو قبو عالم دما رخصتا خيلو قبو كيدو نديا نخلهم ولد دما صنعتي هابهم اما كلنا دما او خيدنا زيابير صنعتي هابكم كنبل كابزي وصينا قلطفيلنا نابكم كيد حدرا اتهم كلهم نفسهم يمحرنا بلنا خنفتحهم زرفدنا أبوتاتنا ديتاتنا حواتنا حاتنا دما እግዚአብሔር ببره قصو يقبللنا ناي نفس عرفت دما يهبلنا حنت حطوسي كل جزيه و ጨሪሸም ደም መጽየም አባይ ቆምስ አባኪሮስ ምሳና ኮኑ ደም ጨሪሸም ደም መጽየም ሰንበት ይኖሩ ተحطو أنا دما كلتا ملسي أنرناني تحانتي تفتيمنا تحانتي دما
يبلو سلاسي ابن نري حجيجن فاتيو مناس سلاسي دما يلمو أبز مسانا كونو فقادنيا كوينو مالو كبرنا أملاخ يكون سوق يلم ستاقعكم أبو إشتاس فم ستاقع له سلا زي فلسي هراي سبق غيركم نوي حساب تقوري صقم يما سبق غيركم هراي كبرنا أملاخ يكون اتي ناي ورقة قداي كل نجر حواتنا سبخا قوئي مش حقاوي مش سمسب حق قبلوا ام ابونا جن فادنيا كوينا مالومو እግዚአብሔር ድማ አድጥዕኖም ገብረሎም ንሕና ድማ ምስ ደቀና ክንርብሓሎም ብመንፈስ ክንዓብየሎም ድማ ንኹልና እግዚአብሔር ዘሰውዕል ኣእምሮ ይሃበና ኣቦና ድማ ዕድመን ጥዕናን ይሃበልና እታ ካልኣይቲ ብዙሓት ስለ ፍቅሮም ስለ ክብሮም ኢልኩም ንገዛ ክትወስድዎም ንገዛ ክትፅውዕዎም ብዙሓት ትደልኢኹም ብዙሓት እውን ሓቲትኩም ኢኹም ምሳሕ ገዛ ምሳና ኢልኩም እዚ ድማ ናይ ፍቅርኹም ናይ ክብሪ መግለፂ እዩ ግን ከም ኣቦና ከም መነኮስ ድማ ሓዘን ተልዩ ሕማም ተልዩ ዕርቂ ተልዩ ዝኾነ መንፈሳዊ ኣገልግሎት ተልዩ ኣብ ኩሉ ምሳና ኣለዉ ምሳና ክኸዱ ኣብ ዝኾነ ገዛውን ንኸምዚ ኣገልግሎት ዘዕንቅፍ ዋላ ሓደ የለም ንኻልእ ነገር ግን ኣብዚ ኩሉ ግዜ ስለ ዘለዉ መፂና ንረኽቦም ምሳሕ ኢልናዮም ኣብ የመና ቁርሲ ኢልናዮም ድማ ኣብ የመና ከይንብል እቲ ኣብ ገዛ ትቕርብሎም ኣብዚ ከተምፅሎም ትኽእሉ ኢኹም መረኸት ክኾነኩም ደስ ክብለኩም እሞ ኣየብሉን እዮም እሞ ገዛ ገዛ ኣቢልና ዝፀዊዕናዮም ሲ ዘይመፁ ከይትብሉ ወይ ድማ ኣብ ገለ ክትርእዎም ከለኹም ድማ ኣነ ደኣ ፀዊዐዮም ነረ ገዛ ኣይመፁን ኣብ ድሪአዮም እንዳ ምንታይ ኢና ንሪኦም እሞ እንዳ ሓዘን እንዳ ዝሓመሙ እንዳ ዓርቂ ዝኾነ መንፈሳዊ ኣገልግሎት ከምኡ ተልዩ ግድን ክህልው እዮም መሪሖምና ኣቦ ስለ ዝኾኑ ማለት እዩ እቲ ካልእ ግን ኣብዚኣ ኩሉ ግዜ ኣለዉ ክንረኽቦም ንኽእል ኢና እሞ ስለ ኩሉ እግዚኣብሔር ኣምላኽና ክብርን ምስጋናን ንዕኡ ይኹን ሓወና ብርሃነ ክልተ ክልተ ተጸሊእንሎ ኢሉ ነይሩ እሞ ድሓን ኮይኑ ማስክ ገሩ መፂሎ ምሕረተ ውርደልካ ብርሂን መወዳእታ ዝሓመሙ እውን ኣለዉ ናይ ኩሎም ጸሎት ክንገብር ኢና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይቀኒኹም ካብ ርሑቕን ቀረባን ኣኪቡ ብሓንሳ ከንመስግኖ ዝኣከበና ኣምላኽ ዝተመስገነ ይኹን። መብዛሕትኡ ሰብ ቅድሚ ምሕማሙ ማስክ ይገብር። ኣነ ድማ ምስ ሓመምኩ ማስክ ይገብር። ከማይ ትግበሩ? መምህር ኣበይ ኣለኻ? መምህር ብትምህርቲ كما يفيدكم قريت قرري ونعني كبخا حيف شخونه أبزي زلنا بسم الله بولدون فس قدوس هذا أملاخ أمين أملاخ التمسجنة يكون أبزي أتوري إن عزلهم أنا ملقيتا هايلي خمون إلسا
بنحفتنا أب كلاس يا زلا مالتيو خم تخنقرنا زقنة زلوا مارش 16 مالتيو مقابيت 10 شدشته قبائل لنا مالتيو سلازي بعند حقنا مسرتكم تفلت ودما اتوما محادرتنا بيتا كريستيان وي بورد اقدموا مامارات اتشماغل لي مرص مالتي سلازي نحنا مزيزومنا نحناها يبقوا يوم زبلنا يوم كغلغلنا زخلو كاب وشتنا كاب ابلات ادالينا لنا مالتي سلازي ምናልባቱ ቶም ኣብቲ 200 ዘሎ ማርች 16 እቶም ክንመጽእ ዘይንኽእል ሕጂ ኣቐዲምና ካብሎም ጀሚርና እዚ ትሪእዎ ዘለኹም ኣብሰንት ባለት ወይ ከዓ ቅድሚ ዕለተ ምርጫ መምረፂ ካርድ ኣዳሊና ኣለና ማለት እዩ ስለዚ ነዚኣ ወሲድና شمنا صحيفنا أتومي بقيم زبالنا يوم مريتنا خابتهم شديشتا سلسلينا خن مريت مالتي لذي أب ستاريت عشقنا ستاريت قبل كله بوستا مالتي بوستا عشقنا قبلهم جميرنا نعنا نزوم كوميتي خطوبنا تقوليهم مالتي لوم زي تعمل تقوينو زمج زلوا سنبتون قوم هنجبرنا خال من الباتون أبتعلتتي ويسب أينا بعلت بيتنا ويحونا وي أبال بيت كريستيان انتليون شعو عشقنا كنصدون نخلينا سلازي بدحاني غنيرنا استرفي ملوكيتا أوي كمل عليه استرفي يلا بساني thank you دبدبي كنت عند حقي زبلو نقول لخاتكم بجزاهم أدراشات لا يخلو عند حقي قد ما قلت سمون كلا انت وحده قد ما قلت سمون هو سدد اللوي زبل ليخنا يلنا انت زي بس حكم نجارونا أبزي إكسترا كوبيس قربنا لنا مالتي اسمه بكم أوكي ثانك يو سلام كمك أنيهم ده عندك أنيهم ترى أنا هم تخلوا فرح زوالكم مسيلكم ده ها انت قبل أن نايلكم انت قرب حسيبكم ليهم ولا أنا هم من حسب كي مسيح جدا انت قبل يوم حج خبلوني حج انت يو أتمل أختي قليلة قرب صف كفيل إنني رجنت تسبوا أنا جارو أبوي مرجعتهم يروح اللوسي ساتهم زي ما بوتاتنا يمهروا تمرتين نحن خاء من قد تاتينا نفتر نتستمهرنا يوس كم يجرنا أبقي برهنا وعلان غير تمهرنا ترح كين غير من تنسي زالوا ما عن تستبولوا ناس كم يجرنا إنا أبقي برهنا وعلا بخمي من قدي إنا بجبرين النبر الله ترح بزربة حيكون كم تقول الشأن بهالو مالتيو كم أصل زخنت تاس كفتاي أبتا من قد خلا تاشو هنا مالتي درجة قليل إلات اللي سي تدربي أكوي بلا نجن قرب قليل إلات اللي تعمل أختي كنا احترام إنتان بزح جزية خير نوسد وكلاتكم تفلتوا وياهم جن كم يجي رقم الجمرة قرب كستاخينات النمو بحتوه الجمرة أبوتاتنا أنا بعقل قلت خلوا خلوسي انتاي زرعيكم نجارالو كم زخب الناس أنا حجة قات أمي أبويك أشي تقصى بيلهم من سنيحهم زاني نبي كومس كزاربه هلو بايزوين وحقو سنة دما عبي بسراتيو زي حجز اسمعنا سلازي كانوا خلونا بعقل قلوت سي انتاير دقود لنا قري رأيكم في الله أبيك أشي ناب هوسبيتال وين أبقى لك خلوا خلوا سي انتاين رأي لنا ومبزحتكم لكم thank you هاني تامز بلعبوتات شمكير رخب دي شمكير رخب عبيد ركبت شم على بيك شفلت وين تبغى غيرهم أتهور مزجب أو شمكير رخب يا مسلني تري تجاجي جن كون كأخله حجي الساعة تا ترأينا نجرسي الساعة مبزحتنا رأينا لنا إذا أنا بيت خريستياننا مقوى عزيا ويك ترانسبورتيشن تا مكينا بيت خريستياننا كم يكوين الله ريجا
ብዙሕ ግዜ ጠጠው ትብል ብዙሕ ግዜ ሸታሕታሕ ትብል ብዙሕ ግዜ ተርባሃል ትኸውን ኣላ ማለት እዩ ሕጂ ኣሕዋትና ገለገለ ኣሕዋትና ናብ ሰበኻ ጉባኤ ቀሪቦም ገለ ነገር ክንገብር ኣለና ገለ ነገር ክንገብር ኣለና ኢሎም ብቀድሚ ብዙሕ ግዜ ማለት እዩ ድሓር ግን ሰበኻ ጉባኤ ኢሎም ኖ ሕጂ ንሕና ዓብ ኦርጋናይዜሽን እንዲና ባዕልና ክንገብሮ ኢና ድሓን ዕድል ሃቡና ቁርተ እሞ እዚ ነገራት ካልእ ነገራት ኣሎ ክንገብራ ኢና ኢሎም ክገብርዋ ብዙሕ ፈቲኖም ግን ኣጋጣሚ ከዓ ናይ ዓቕሚ ነገር ትፈልጥዎ ኢኹም ኦረዲ ተመጢጡ ስለ ዝፀንሐ እቲ ኣገልግሎታት እቲ ካልእ ነገራት ክገብርዋ ኣይከኣሉን ስለዚ ኣምላኽ ድማ ንዓና ነቶም ካልኦት ከዓ ክንሰርሕ ወይ ከዓ ገለ ነገር ክንገብር ድማ ደሊሎ ማለት እዩ ስለዚ ፅቡቕ ፍቓድ ኮይኑ ሰበኻ ጉባኤ ድስካስ ገይሮም ነዚኦም ዝተበገሱ ኣሕዋትን ኣሓትን ሰናይ ፍቓድ ሂቦሞም በቃ እምበኣረይ ከምታ ድሓሰብኩማ ብመንገድኹም ገለ ነገር ግበሩ ዝብል ፍቓድ ተዋሂብዎም ማለት እዩ ስለዚ ንዓይ ከዓ ንዓነ እዛ መልእኽቲ ኣብ ፀሓያ ኢሎምኒ ሕጂ ነዚኣ እያ ክገብር መፅአ ማለት እዩ ግን ቅድሚ ምባል ይሓስብ ነይረ እንታይ ኢና ንገብር ሕጂ ከምኡ እናበልክ ከለኹ እዚኣ ጥቕሲ ናይ መፅሓፍ ቅዱስ ትረኣየኩም እንድሕር ኣላ ኮይና ኣብ ያዕቆብ ምዕራፍ 5 ፍቕዲ 14 እንታይ እያ ትብል ካብ ማእከልኩም ከ ንዝሓመመዶ ኣሎ ንሽማግለታት ማሕበር ይፀውዕ ንሳቶም ከዓ ብስም እግዚኣብሔር ዘይትና ለኺቦ ኣብ ልዕሊኡ ይጸልይሉ ሕጂ እንታይ ዝዘና ዘሎ ማለት እዩ ንኣቦታትና ኣብ ዝኾነ እዋንና መንፈሳዊ ኣገልግሎት ክንፅውዖም ከም እንኽእል ክንሓምም ከለና መንፈሳዊ ስራሕ ክንደሊ ከለና ክንናሳሕዲ ወይ ካልእ ነገር ክንገብር ድዩ ክንፅውዖም ሕጂ ክንፅውዖም ከለና ግን እንታይ እዮም ክገብሩ ማለት እዩ ክመፁና ከዓ ኣለዎም ክመፁ እንድሕር ኮይኖም ከዓ እንታይ የድልዮም ብዙሕ ነገር የድልዮም ሕጂ ግን ክመፁ ከለዎ ኣቦታትና በይኖም ድዮም ዝመፁ ንመን ሒዞም ይመፁ እወ ክመፁ ከለዉ ዝገርም ነገር ንኩላህና እዮም ሒዞምና ዝኸዱ ብኸመይ ጥራሕ እዩ ትፍልሊ ንኩላትና ሒዞምና እዮም ዝኸዱ ኣርባዕትዮም እንድሕር ኸዱ ኣለዉ ኣርባዕትዮም ጥራሕ ኣይኮኑን ወይ ሓሙሽተዮም ኸዱ ተለዉ ሓሙሽተዮም ጥራሕ ኣይኮኑን ዝኸዱ ንኩላህና እዮም ሒዞምና ዝኸዱ ንገሌና ጸሎት ናትና ሒዞም ተማሊኦም ይኸዱ ንገሌና ድማ ኣብቲ ንሶም ዝገብርዎ መሳለጥያታት ብምግባር ኣገልግሎት ንህብ ማለት እዩ በይኖም ኣይኮኑን ዘገልግሉ ኩላትና ኢና ነገልግል ኩላህና ሓቢርና ኢና ነገልግል ማለት እዩ ሕጂ ክኾነ ከለዉ ንዓዓ እንድሕር ከም ኣብነት ወሲድናያ ማለት እዩ ኦፍኮርስ ብዛዕባ ኣገልግሎት ዝብል ጥቕሲ ብዙሕ ነገር ክንርኢ ንኽእል ኢና ግን ኣብ ቀዳማይ ጴጥሮስ ካብ ምዕራፍ 4 ፍቕዲ 11 ካብ 10 እስካብ 11 እንታይ ይብል ነብሲ ወከፍ ከምቲ እተቐበሎ ውህበት ፀጋ ከም ህያው መገብቲ ናይቲ ብዙሕ ዝዓይነቱ ፀጋ ኣምላኽ ንሓድሕድኩም ኣገልግሉ ሕጂ ንሓድሕድና ኢና ነገልግል ማለት እዩ ነቲ ዝሓመመ ሰብ ብኸመይና ከነገልግሎ ንሕና ፊዚካሊ ወይ ብኣካል ምስ በዓላ በይቀሺ ብምኻድ ኣይኮንናን ግን ነቲ መሳለጥያ ንቕርበሎም ስለዚ ብዛዕባ እዛ መኪና እንድሕር ንዛረባ ኣለና ሕጂ መኪና ኣሪጋ ብመኪና ክኸዱ ኣይክእሉን እዮም ዘለዉ እንታይ ኢና ክንገብር እሞ ኩላህና ገለ ነገር ንገብር ማለት እዩ ገሌና መስትያት ናይ መኪና ንገብር ገሌና ስተርሲዮ ንገብር ገሌና ገለ ንገብር ነዚ ከዓ ኩሉ በቢኢድና ስለ ዘይንገብሮ እንታይ ኢና ንገብር ማለት እዩ ቅርሺ ዓቕሙ ቅርሺ ይህብ ሓሙሽተ ቅርሺ ዓቕሙ ሓሙሽተ ቅርሺ ይህብ ኩላህና ከምኣ ጌርና ግን እታ መሳለጥያ እንድሕር ቀሪብናያ ኣብኣ እንድሕር ተሓዊስና ነቲ ኣገልግሎት ንትካፈሉ ኣለና ዶ ንካፈሉ ኣለና እቶም ዓበይቲ ድማ ጸሎት እንድሕር ኣብፂሖም ጸሎት እንድሕር ገይሮም እቲ ጸሎት ሒዞሞ ኸዱ እዮም ማለት እዩ በዓላዊ ቀሺ ስለዚ ኣብቲ ኩሉ ኣገልግሎት ንሳተፍ ኣለና ማለት እዩ ስለዚ እታ መልእኽቲ እንታይ እያ ሕጂ ከምኡ ክንሳተፍ ምእንቲ ነዛ ኣሪጋ ዘላ ነዛ ምኻድ ጠጠው ተብዝሕ ዘላ መኪና ክንቂራ ኣለና ምክንያቱ ኣቦታትና ክኸዱ ከለዉ ክሽገሩ የብሎም ሓቀይ ከም ቤተክርስትያን እቲ ኩሉ ኣገልግሎት ክንቅርቦ ዝግባአና ነገር ክንቅርቦ ኣለና ማለት እዩ ስለዚ ቁሩብ ምስ ኩነታት ወይዘርን ምስ በረድን ምስ ሸተትን እውን ልዕል ዝበለት መኪና ኣድላይ ስለ ዝኸውን ሚኒ ኤስዩቪ ወይ ድማ ልዕል ዝበለት መኪና ከምዚኣ ዓይነት መኪና ክንገብረሎም ኢሎም እዮም ተበጊሶም ዘለዉ ኣሕዋትና ማለት እዩ ነዚኣ ንምግባር ድማ ኦልሬዲ እቲ ክግበር ዘለዎ ነገራት ተዓይሎ ተሓቲቱሎ ዋጋ እንታይ ይኸውን ብኸመይ ክግዛእ ይኽእል እዚታት ንዝብል ሕቶታት ተመሊሱሎ ማለት እዩ ሕጂ ጥራሕ እንታይ ተሪፉሎ እቲ ዋጋ መግዝኢ ዝኸውን ገንዘብ ከነዋፅእ ማለት እዩ ኩላትና ኢድና ኣብኣ ክንሕውስ ሕጂ ብዙሕ ኣይኮንናን ክንብል
እዚኣ ግምታ ክንዲያሎ እዚኣ ወይ ከዓ ከም ዓይነት ማለት እዩ እዚኣ ትረአየና ደላ ቶዮታ ራቭ4 እያ ባት ከማ ተመሳሳሊ ማለት እዩ ወይ ሆንዳ CR-V ክትከውን ትኽእል እያ ወይ ከዓ እቶም ኣሕዋትና መፅናዕቲ ገይሮም ዝቐረቡልና ዓይነት ማለት እዩ ስለዚ እቲ መደብ ከምዚ ንምግባር እዩ ዘሎ ሕጂ እዚኣ ንምግባር ኣብዚኣ ኩላትና ዘለና እንድሕር ደኣ ተሳቲፍና ንኣብነት 500 ሰባት እንድሕር ኣለና ኮይና 500 ሰባት እንድሕር ናብ ማዕረ መቒልና ንኹላትና 77 ቅርሺ ትበፅሓና ምክንያቱ ግምት ናይዛ መኪና 38,000 እዩ ሕጂ እንድሕር ደኣ 500 ሰባት ኣለና ኣብዚ 77 ቅርሺ ይበፅሓና ማለት እዩ ግን ኩላትና ማዕረ ዲና ንህብ ዘለና ማዕረ ዲና ንህብ ኩላትና ማዕረ ንህብ ባዕላ በቀሽ ከይክብሩ ኢልና ካብ ኩሉ ምክንያቱ ከምኣ ይመሃሩናን ሓቀይ እንታይ ኣብ ምሂሮምና በብዓቕምና እያ እታ መልእኽቲ ነዚኣ ከም መዘኻኸሪ ትኾነና ኣብ ካልኣይ ቆሮንጦስ ምዕራፍ 8 ካብ 11 እስካብ 12 ዘሎ እንታይ ይብል ሕጂ ከዓ ከምቲ ንፍቓድ ተዳሊኹም ዝነበርኩምሞ ከምኡ ጌርኩም ከም ዓቕምኹም ንምፍጻም እውን ብግብሪ ፈጽሙ ኩላትኩም ማዕረ ድያ ትብል ዘላ እዚኣ ከም ዓቕምኹም ዳሓርቲ ኣብ ወፅሪ 12 ከዓ እንታይ ትብል ፍቓድ ልቢ እንተልዩስ በቲ ዘለዎ መጠን ቅቡል እዩ እምበር ብዘይብሉ ኣይኮነን ምናልባት ናይ እንግሊዝ ሞር ተኣሽሙ ጌራትኒ ዳስ ዋይ ኢንክሉድ ጌርያ ዘለኹ እንታይ ትብል It's acceptable according to what you have, not according to what you don't have. بتي زيبلكم زي كونسي بتي زلكم ጸሎት ዘለዎ ብጸሎት ቅርሺ ዘላቶ በቅርሺ ሽሕ ቅርሺ ዘለዎ ብሽሕ ቅርሺ 500 ዘለዎ ብ500 ኩላትና ብንታይና ንገብር ከከም ዓቕምና ጥራሕ እንታይ ክንገብር የብልናን ካብታ ትኸይድ ዘላ መኪና ንሆስፒታል ትኸይድ ካብኣ ክንተርፍ የብልናን መዓሲና ንተርፍ ወይ ጸሎት ተደጌርና ወይ ቅርሺ ተዘይወፊና ወይ 500 ተዓቕምና ተዘይጌርና ማለት እዩ ስለዚ ከምኡ እያ ስለዚ ሓደ ኣብነት ኣምፂና ኣለና ኣብዚ እንድሕር ደኣ 500 ሰባት ኢልና እዞም 500 ሰባት ካባና 10 እንድሕር 300 ኣዋፂና 50 ሰባት ካባና ድማ 200 እንድሕር ኣዋፂና ጠቕላላ 10,000 ይኸውን ማለት እዩ 50 ዝተረፍና ድማ 100 እንድሕር ጌርና እቶም ዝተረፍና ድማ ከከም ዓቕምና 100 ሰባት 30 ቅርሺ ንገብር እቶም ካልኦት 30 ሰባት ከዓ 5 ቅርሺ እንድሕር ኮይና ዓቕምና 5 ቅርሺ ተሂብና እቶም ዝተረፍና ድማ ቅርሺ እንድሕር ጌርና እዚኣ መኪና ተገዚኣ ማለት እዩ ኣብኡ ከላ ብሙሉእ ብካሽ ብ38,000 ዳውን ፔመንት ከይገበርና ክሬዲት ከይገበርና ገለ ከይገበርና ማለት እዩ ስለዚ እታ መልእኽቲ ሕጂ እውን ደጊመ ናይ መወዳእታ ንሳተፍ በብዓቕምና ሽሕ ቅርሺ ክህብ ዝደለየ ሽሕ ቅርሺ እዚ ኣብነት ጥራሕ እዩ ኣብነት የጌረዮ እምበር 5,000 ክህብ ዝደለየ እውን ከም ዓቕምኹም ከም ታሰውሃበትኩም ኣምላኽ ሕጉስ ወሃቢ ጥራሕ እዩ ዝፈቱ እታ ዝሃበና ብዓቕምና ክንህብ ማለት እዩ ንመን ንህቦ ብኸመይ ኣገባብ ንህቦ ድማ ሽማግለ ወፅያላ ታዋሃሃዲት ሽማግለ 5 ኣሕዋት ኣለውዋ ሓውና ዶክተር በላይ ደሞዝ ወይዘሮ ራሄል በርሀ ወይዘሮ ታትዮስ መሓሪ ዶክተር ጽጋቡ ዋስመላሽ ከምኡ ድማ ሓውና ዮናስ ብርሃነ ንኩሎም ትፈልጥዎም ኢኹም ምናልባት ዮናስ ኢኹም ዘይትፈልጥዎ ትኾኑ ዮናስ ኣይትፈልጥዎን ኢኹም ትኾኑ ግን ኣጋጣሚ ሎማዓንቲ ኣይመፀን ምስለኒ እምበር መምፃናያ ነርና ናብዚ ሓድሽ ኣይኮነን ግን ከዓ ሓድሽ ሜይቢ ናብ ኮሚቴ ንክኸውን ማለት እዩ ሰንበት ግን ምናልባት መፅእ ይኸውን እሞ ስለዚ ካብዞም ሰባት እዚኦም 5 ረኺብኩም እታ ዓቕምኹም ኣመዝጊብኩም ክትከፍሉ እሞ ኣብ ዝሓፀረ ግዜ ጥዒቲ ፅብቕቲ መኪና ዓዲግና ንኣቦታትና ንኣገልግሎት ድልዋት ክንገብር ኣምላኽ ይሓግዘና ፀኒልኩም ስለ ዝሰማዕኹም ድማ ኣምላኽ ስማዕኹም ኣበቀሺ ትሕጎሱ ትኾኑ በዓል ሰለሞን በዓል ገዲዮን ኣብዚ መፅኦም ካብ ብሉይን ካብ ሓዲስ ኪዳንን ጥቕሲ ከንብቡ ከለዉ ዋው ገሪሙኒ እኮ ዘሎ ኣነ ጥራይ ተሪፈ ዘለኹ ናትካ ተራእይ ተሪፉ ዘሎ ሕጂ ደሓን ደሓቲርኩም دحان بتقعيت حنا يفديكم ليكم تحقوا شيء غني لايك بلي متي الله كلتا نجر حنتي بزانا يبونا انكو حقوسنا سناي فقادهم كينو كغلغلنا عبنا غريو
ብዙሓት ኣቦታት ብዛዕባ ናይ ኣገልገልቲ ዝበኸኹሞ ዓመታት ውሕድ ኣይኮነን ኣምላኽ ግን ብዝተዓፃፀፈ መሊስልና እዩ ክብርና ኣምላኽ ይኹን ሕጂ እሞ ካህናት ረኺብና እንታይ ክንገብረሎም ኢና ዝብል ሕቶ ናባኹም እዩ ኣብዚኣ ኮፍ ክብሉ እዮም 24 ሰዓት ኣይዞሩን እዮም ገዛ ገዛ ዝበለና ኣበይ ቀሺ ነስተውዕለላ እንታይ ኢና ክንጥቀመሎም ዝብል ሕቶ ግን ናባኹም ገድፈ እየ ኣምላኽ መምሃራን ይሂብና ካህናት ይሂብና ኣሎ እንታይ ንገብረሎም ኣለና ጥራይ ጥዑም ቅዳሴ ሰሚዕና ኢልካ ምኻድ ንድሕር ኮይና ጠፊእና ኢና ክሳራ እዩ ስለዚ እዚኣ ሓደራኹም ይብል ካልኣይቲ እዛ ኣሕዋትና ምፅኦም በጊሰማ ዘለው نبي كش استأخذ يعني راني اشتي أسا قالوا دي لنا حجك سقم مع عسيز مثلا إحنا مسوخن كيتا دلنا تعاطات إحنا قدينا نركب نيرنا موزيابية سقمنا نقع رأيكم كاين الزارب سقلنا عمتات حالي في يقين لو من قعد مكرنا راهم مو بفلاك أبيكم مسموس إنها لو عباي في التحريف ما لهم السو ما أخذته هانت سكفتاكنا الله ذني إذا تسلاد الله حكى إذا بزي سب زخدا مكاين الله ترافيك لميلون غون برا بيك عشان بينو بقى تغينو سب زي بالله ماكينة يلو خي حزن نخان فرح تعمل كني حواتنا عبي حسابي وأجري إيد أجري أما قلقليتها دمجينا كمان دمجينا جابير أملاخ أفتزم فوق ده يزخونمو أملاخ يحجزكم سنة حساب قبل دليل تام زبلون نزلوا أبوي تخصصي مقبرنا زي ترفنا زي أسايتن إسوم إنديا نربعة سبنا حموش السبيات حزقن نشوعات السب تخون ويعبي زبلة زي تجبروا يوم يلوم مو تصبوا حسابيو عقمر إنا مستوات أتي جنزب إن حركم مخينو absolutely أملاخ فقادو يخون نانو أي عبي زبلة سلسة روب زلوا ناي سلسة أنت أشموخ تجبر تخون جن كل السوء إنه عقمنا مو نقبر عقمنا مستواه للمسرعنا يوها زي أس كم أبن نترح متسع زي أب من الوقت كم زي كونسرفاتيف عينت كوينا من الوقت عقمي الكايوس لذي عقم مسرعنا يوجن لعل سلاسل شمون تنش عند حربتي ومو عند حرب تخايلو absolutely فقد أملاح يخون برك قبر يخيلو يا أنيل لما عالت كبرن خمزة لنا فردكم علىهم أبزو أربعة سلزخانة تافان خنت كمال سلزخانة أبوتات هديتات بجرخهم كتكادو زي تخلون تلاهمكم كان ملالس نخلينا عمالتي مخن كربعينا تافان كالأي لما عالت بزعباز ناي فينس بروجكت ريبورت خنهب تبحيل تحاسبوا نيرو تهونا قلنا إذا مسألة رسوم من غيرنا لنا مهناتهم زي حاضر الناس لزخنا قال كامش جانز مسألة عد قشار لوا نقعد حال مسألة كن كمون كالوت أجايش انتر أرليهم كابسيا تلون انت هتكبر مسألة اوكي بالي كابسيات رزمزاخن قعد حان مزاكي كامشكان زمزاخن عد قعد حان مزاكن اذا كامشكان زمزا موبا الى 50 يبان له امو اذا كابسيات رزمزاخ دما موبا كتبدلك مالتي كابزوم لو مزفتحو حادث درا 300 موبا أبز سمون زي فتحات سنة سرعات قبل زدو زتقبر لهم حادث درا الشح موبا كابزوم لومي زفتحو حادث درا 100 موبا حدا حنت الدي كاب مقشا بالسلام سلازم لسكو موبا إيلن حدا 100 حدا بو ناي أبالنت يلوم سران حموشتن حنت الدي كاب زوم لو مزفتحو 100 ناي فتحات موبا ناي كدانا مهرت حدا 100 حنت حفتنا ناي أبالنت 400 حدا سدرا ناي أسرتو خلت فتحات إلهم 500 موبا كاب زوم لو مزفتحو حدا سدرا ناي مخفلتي ناي لوم
ዓጽዮም ኣለዉ መባእ 350 ሓደ ስድራ ናይ ኣባልነት ኢሎም 900 ሓንቲ ሓፍትና ናይ መብፅዓ 100 ኣብ ፖስታ ዝጸንሐ እግዚአብሔር ዓብይ ግብሪ ገበረለይ ኣመስግኑለይ ተመስገን ተመስገን ንመድኃኒ ዓለም ኢሎም 400 ሂቦም ኣለዉ እዚ ወድሓንኩም እሞ ብሰላም ነንገዛና ይምለሰና አነኖ አርሥቲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርክሙ አድህን ህዝበከ ወባርክ ርሰከ ራእየም ዋልሎ መስቀል ዓለም እግዚኦ አድህን ህዝበከ ወባርክ ርሰከ ራእየም ዋልሎ መስቀል ዓለም እግዚኦ አድህን ህዝበከ ወባርክ ርሰከ ራእየም ዋልሎ መስቀል ዓለም ወቀባ ለቤተክርስቲያን ከቅድስት ታጽይቋ ዘብካ በደም ክቡር ለዋህድ ወልድከ እግዚእነ ወአምላክነ መድኃኒነ ኢየሱስ ክርስቶስ ወጽዋዕ ካቱን ማለት ለነገሥ ለሕዝብ ቅዱስ ለመጻእክሙ ወለተጋባይክሙ እለጸለይክሙ ሰዛቲ ቅዱስ ቤተክርስቲያን እለበላይክሙ ሥጋ ቅዱሰ ወለሰይተክሙ ደመ ክቡረ ይስረይ ለኩም ኃጢአተኩም በዛለፈ ማርኩም ዘይመጽቆኩም በእንተ ሥጋው ሥጋ መለኮት ወእንተ ደሙ ደመ ሕጎ ሥርዓት ኢየሱስ ክርስቶስ ወልደ እግዚአብሔር ጽባዖት ወልደ ማርያም ድንግል በድንግልናት ንጽሕት ወንግልና ሥጋትም ለዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን እግዚአብሔር ይባርክና ተቀበልና ስብሐት ለእግዚአብሔር كل حال صلاة مقدس كنا محرز ملن بركات قدس سيدك مع كلنا نسبالنا كل غفو أدحنا كل قالوا صنبرنا قدوس قوم كبر دوم ذهبنا بروخيو سقانا ساينا وتركنا بهايل مسكال ኢየሱስ ክርስቶስ ቺያከዚዮ ናኩት ናሲአነ ጸጋ ዘመንፈስ ቅዱስ በሰላም ምምፃና ብሰላም ከም ዝገበሮ ምውፃእና ብሰላም ይግበረልና ተምሃሮም ትምህርቶም ሰራሕተኛ ብስርሖም ሰብ ሓዳር ኣብ ቃል ኪዳኖም ጽንዓትን ኣሳልጦን ዓወትን ይሃበልና ፍቕሪ ውሉዱን ወላድን ፍቕሪ ሰብ ቃል ኪዳንን ፍቕሪ ዘመድ ቤተሰብን
ፍቅሪ መሳርሕትን ጎራብትን ፍቅሪ ጎራብቲ ሃገርን የጽንዓልና ውግእን ወረውግእን ካብ ሃገርናን ከባቢ ሃገርናን ካብ ነብረለን ሃገራትን ካብ ዓለም ብምልኣ የርሕቐልና እግዚአብሔር አምላክ ካባና ተወሊዶም ዘለው ህፃውንቲ ብፍርሓት እግዚአብሔር ዓብዮም ንእስነቶም ንእግዚአብሔር ዘገልግልሉ ምስ አምላክ بفقر زنبرلو زمن يحدثلنا كل زكالو زي سانو زي ايهر املاخنا ولد بمسان زغو هاي سدرابيت سم املاخ زقدسون مرأيام لبزو حقوس ولودي هابلنا بحمام نزتساقيو اب هوسبيتالن اب بيتومن اب مايو صلوتن اب غدنا زحضرون زوعلون يمحرلنا مسؤوم دما እግዚአብሔር አምላክ ገብረ ክርስቶስ ኢዮብ ወልደ ገብርኤል ኃይለ ሥላሴ ዮሴፍ ወለተ እግዚ ቤትኤል ሩታ ቅድስት ሐና ፍረወይን ክብራ እግዚ ሐረያ ጽገ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን ተክለ ማርያም በመሕሮቲ ይብጽሐልና አሜን ንነፍስ ባሮቱ ተክለ ሃይማኖት ተስፋ ሥላሴ ገብረ እግዚአብሔር ክፍለ ማርያም ገብረ ዮሐንስ ተክለ እግዚ ብርሃነ መስቀል ቃለ አብ አመሃ ሥላሴ ወልደ ትንሣኤ እግዚ ሐረያ ወለተ ሐዋርያት ወለተ ማርያም ወለተ ኢየሱስ ነፍስ ኩሎሙ ሰማዕታት ኤርትራ አብርሑ ጎነት አብሑ ቦታትና አብርሃምን ይስሐቅን ያዕቆብን አብተሐዘንን ጓህን እህታን ዘይብሉ ቦታ ይዕርፈልና ብቁዓት ግበረና ብምስጋና ከምዝኢልና ክንጽሊ ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ለማሃበና ንሕና ንዝበደሉና በደሎም ከም ዝሃደግናሎም በደልና ናበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ናፈቱ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን